ንሶኒ ትሽዓተና ሓሰ ዝብል ናይ ትሕዝቶ ዕለታዊ ዜና ስፖርት ሒዝና ተመሊስናኩም ኣለና። ክቡራት ተኸታተልትና ንክታልኩም ብኣኽብሮት ንዕድን። እንግሊዛዊት ክለብ ሊቨርፑል ደጊማ ክትሰምዖ ዘይትደሊ ማህረምቲ ተኸላኸላይ ጓኒፍዋን ዓመተ ውድድር 2021-22 ምጅማሩ ስኮትላንዳዊት ተኸላኸላይ ሮበርትሰን ተፀይሩ ብምውፃእ ሻቁሎት ፈጢሩላ። ኣንጻር ስጳኛዊት ክለብ ኣትሌቲክ ቢልባኦ ገጢማ ሓደ ብሓደ ብዝተፈላለየ ተፀወታ ወዲ 27 ዓመት ሮበርትሰን ትዕፀፍ ንዝነበረት ኩዕሶ ክዓግት ኣብ ዓንካር ዓንካሪቱ ብዘጋጥሞ ማህረምቲ እናተቐንዝቦ ብሓካይም ተደጊፍ ይወፅዩ ንኩሉ ወገን ዛ ክለብ ድማ ኣሰንቢዶም። ፖርቱጋላዊ ኣጥቃዒ ዲዮጎ ጆታ ኣብ ምብል 13 ደቂቕ ብዘመዝግባ ሸቶ ንዕረፍቲ መሪሓ ዝወፀት ሊቨርፑል ሮሜሮ ድሕሪ ዕረፍቲ ኣብ 53 ደቂቕ ማዕረ ዝገበረ ሸቶ ብምዝጋቡ ኣብ ሜዳ ኣማዕረ ተፈላለያ። ዝሓለፈ ዓመት ብተደራራቢ መስበርቲ ተኸላኸልቲ ሰንቢሩ ክብሪ ሻምፒዮን ፕሪምየር ሊግ ክዕቅብ ዝተፀገመ የርገን ክሎፕ ማህረምቲ ሮበርትሰን ኣየናይ ደረጃ እዩ ተሓቲቱ ክምልስ ንከሎ ኣብዛ ግዜ ክንፈልጦ ይንኽእልን ኢና። ኩዕሶ ምስ ረኸባ ኣብ ዓንካር ዓንካሪቱ መግመይቲ ከም ዘጋጠሞ ዩ ስእሊ ናይ ቴሌቭዥን ኣርእና ዘሎ። ቃንዝኡ ጎዲሉ እኳ እንተኾነ ቅድሚ ምርመራታት ዝኾነ ሓበሬታ ክንህብ የፀግመና። ፅባሕ እስካን ምስ ገበረ ዝሰፍሐ ሓበሬታ ክንህብ ኢና ኢሉ ሶኒ ዛዛሚ ምሕዝነታዊ ፀወታ ኣንጻር ካልእ እስጳኛዊት ክለብ ኦሳሱና ዘለዋ ሊቨርፑል ዝመፅእ ቀዳም ኣንጻር ኖርዊች ሲቲ ብምግጣም መበል 20 ፅዋ ፕሪምየር ሊግ ዓቲራ ምስ ማንቸስተር ዩናይትድ ንምምዕራይ ኣቐሚጣቶ ንዘላ ቀዳማይ ዕላማ ክትብገሰሉ እያ። ድሕሪ እቲ ኢጣልያዊት ክለብ ኢንተር ሚላን ክምተካእታ ቤልጅማዊ ኣጥቃዒ ሮሜሎ ሉካኩ ንኣንቶኒ ማርሻል ጥሚታቶ ከም ዘላ ዝተገልጾ ማንቸስተር ዩናይትድ ነዚ ፈረንሳዊ ኣጥቃዕያ ብ50 ሚልዮን ክትሸጦ ቅርብቲ ከም ዘላ ተገሊጾም። ገና ወዲ 25 ዓመት ዘሎ ማርሻል ቅድሚ 6 ዓመታት ካብ ፈረንሳዊት ክለብ ሞናኮ ተዓዲጉ ክመፅ እንከሎ ዩናይትድ ንዝኸፈለትሉ ዋጋ ሸፊናን ከሲባን ከተፋንወ ያ ማለት እዩ በዚ ዝተገልጸ ዋጋ ኢንተር ሚላን ስትዕድጎም። ኣብ ኦልትራፎርድ ፅሩኡ ካብ ግዜ ናብ ግዜ እናሃሰሰ ክመፅእ ዝፀንሐ ማርሻል ሰሙናዊ 200,000 ፓውንድ ክፍሊት እናረኸበ ዝፃወቶ ዘሎ ኮንትራት 3 ዓመት ምስ ተኽእሎ 1 ዓመት ዝውስኽ ተሪፍዎሎ። ኤዲሰን ካቫኒ ኣብዛ ትጅምር ዓመተ ውድድር ቀዳማይ ኣጥቃዓይ ማንቸስተር ዩናይትድ ክኸውን ትፅቢት እናኾነ ሳንቾ፣ ራሽፎርድ፣ ግሪንውድን ቅድሚ ማርሻል ኣብ ተደራቢ ኣጥቃዓይ ክሕረዩ ምስ ዝኽእል ወሪኢኻ ፃውዒት ኢንተር ሚላን ወግዓዊ ኮይኑ ምስ መፆ ማርሻል ክኸስሮ ዘይብሉ እዩ። ሉካኩ ቅድሚ 2 ዓመታት ከምዛ ሕጂ ማርሻል ዘለዋ ምስ ኮነ እዩ ናብ ኢንተር ሚላን ሰጊሩ ስሙ መሊሱን ዓቂቡን ዋግኡ ናብ ኣስታት 100 ሚሊዮን ፓውንድ ክፅጋዕ ዝገበረን። ማርሻል ብቐዋሚ ኣባል ሃገራዊት ጋንታ ፈረንሳ ምዃን ስኢንዎ ንዘሎ ብምውሓስ ዝመፅእ ክራማት ኣብ ዋንጫ ዓለም ቀጠር 2022 ክሳተፍ ዘኽእሎ እውን እዩ ጋንታ ቀይርካ ብቐዋሚ ክትፃወት ምኽኣል። ካብ ወርሒ መጋቢት ብማህርምቲ ካብ ፀወታ ዘይነበረ ዚ ኣጥቃዓይ ዝሓለፈት ዓመት ኣብ 17 ፀወታት ፕሪምየር ሊግ ተሰሊፉ 4 ሸወታት ጥራይ መምዝጋቡ ይፍለጥ። እንግሊዛዊት ክለብ ኒውካስል 22 ሚሊዮን ፓውንድ ከፊላን ወዲ 21 ዓመት እንግሊዛዊ ኣጥቃዓይ ጆ ዊሎክ ካብ ኣርሰናል ከተፈርም ተሰማሚዓ። ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ዊሎክ ቀዳም ስሩዕ ልምምድ ኣካይዱ ክነሱ ካብ ግጥም ኣንጻር ቶተንሃም ዝተኣልየሉ ምኽንያት መስርሑ ኣብ መፈፀምታት ስለ ዝበፅሐ ምዃኑ ይንገር። ኣርቴታ ግን ነዚ ከነፅር ኣይደለየን፣ ዊሎክ ዘይተፃወተሉ ምኽንያት ግዜኡ ምስ ኣኸለ ክንገልፀልኩም ኢና ክብል ንዝሓተትዎ ጋዜጠኛታት ኣጋጭዮም ክርድእዎ ዘየፀግሞም መግለፂ ሂቦም። ኣዝየን ዕውታት 5 ኣዋርሕ ናይ ልቓሕ ግዜ ኣብ ሴንት ጄምስ ፓርክ ዘሕለፈ ዊሎክ ኣብ 7 ተኸታታሊ ፀወታት ፕሪምየር ሊግ ሸቶታት ብምዝጋብ ክደምቕ ክኢል እዩ። ኒውካስል ካብ ወርሒ ግንቦታት ሒዛ ምፍራምዚ ኣጥቃዓይ ቀዳምነታ ጌራ ክስርሓሉ ጸኒሓ። ኣንጻር ዌስትሃም ኣብ ጽበያ መኽፈቲ ጸወታ ፕሪምየር ሊግ ከርክበላ ምእንቲ ኣብ ቀዳሞት መዓልታት ዝሓዳ ሰሙን ኣብ መሳርዓ ክጽምበር ኣብ ተብተብ ዝጸንሐት ኒውካስል ድሕሪ ብዙሕ ሰሊጥዋ ዋንነታ ክትገብሮ ዘይተጻፈፉ ንኣሽቱ ወረቓቕቲ ተዘይኮይኑ ምውድኡ ኣፍሊጣ። ንምዕደግ ዘገድስዋ ተጻወቲ ሕፅረት ገንዘብ ኣጋጢምዋ ዘሎ ኣርሰናል ካብ ሽያጥ ዊሎክ ትረኽቦ ኣታዊ ብቕጽበት ኣብ ምምጻእ ሓደስ ተጻወቲ ክተውዕሎ ትፅቢት ይግበር። ወልሳዊ ኣካፋሊ ጋርዝ ቤል ቁፅሪ 50 ማልያ ተዋሂቡ ናብ ፀወታ ሪያል ማድሪድ ተመሊሱ። ኣብቲ ዝናኣድ ምንቅስቓስ ዘርኣየሉ ምሕዝነታዊ ግጥም ኣንጻር ኤሲ ሚላን ሸቶ ዘይተረኣየ ፀወታ ኮይኑ ክውዳእ ቤል ፍጹም ቅላዕ ስለ ዝሰሓተ እዩ።
اب عرفتي بفينيسيوس جونيور تتكي زوت بل اب زاغانتا كاب 2010 سلسنات حيزو زل الليل لازن بر قصر 10 تحد ماليا باسنسي توسيدا كتملسو لك كم زي كونت بزالبي سواس تصاوت حد كاب اكدام زحلف من سي تصاوت اي زوهابو قصر 50 ماليا ترغاغي صيوم اب ريال مدريد مصايب لو من تبايلوم كاب تا كلب كشيط مخانم كغلصو صنحو بيلن اسكون اب زات صوت اب زر ايو من قصقاس ن كارلو انشيلوتي ميسي طوم تبل دغافي زا كلب غازيت اماركا ن ماليا سيرجي راموس تركيب زلو ديفيد الابا ቅድም ዕረፍቲ ተሰሊፉን ሓዳስ ክለቡ ተጻዊቶም ንክዕፅኦ ሰለስተ ሰሙና ቢሉ ተሪፎ ኣብ ዘሎ መስርሕ ምስጋር ተጻወቲ ናብ ካልእ ጋንታ ናይ ምስጋር ተኽእሎን ዘለዎም ሉካ ጆቪ ጋርስ ቤልን ኢስኮን ዝፈተነ ካርሎ ኣንቸሎቲ ኣብዞም ተጻወቲ ገና ኣብ መደምደምታ ዘይምብፅሕ እዩ ዝንገርን ባርሴሎና ንፈረንሳዊ አንቶኒ ግሪዝማን ሂባ ንሽወደናዊ ቪክቶር ሌንድሎፍ ክትወስድ ንማንቸስተር ዩናይትድ ሕቶ ቅሪባትላ ክትብል ጎል ዲጂታል ገሊጻ ባርሴሎና ንግሪዝማን ብሳውል ኒጌስ ክትቀይሮምስ ኣትሌቲኮ ዘካየደቶ ርክብ ከምቲ ዝተመደበ ስለ ዘይከደላ ንልዑል ክፍሊት ዝፈረንሳዊ ኣጥቃዒ ንምእላይ ሕጂ እውን መሊሳ ብለውጢ ከተፋንዎ ስለ ዝመደበት እያ ነታ ኣጥቃዒ ምፍራም የድልያ ይኸውን ኢላ ዝገመተታ ማንቸስተር ዩናይትድ ተወኪሳታ ባህሊት እያ ዘማዕክን ብዓብዩ ድማ ድሕሪ ምፍራም ራፋኤል ቫራን ሌንድሎፍ ኣብ ዩናይትድ ቀዋም ተሰላፊ ክኸውን ስለ ዘይክእል ካብ ዝብል ግምት ነዚ መስርሕ ፅን ኢሉ ክሰምዖ ከም ዝኽእል ተኣምን ግሬዝማን ሰሙናዊ 300,000 ፓውንድ ክፍሊ ዝረኽቦ ነታ ወፃኢታት ከተቐርጡ ትሰርሕ ዘላ ባርሴሎና ዓብ መንደቕ ኮይኑዋ ምህላው ይንገር ማንቸስተር ዩናይትድ ንወዲ 34 ዓመት ኡራጋያዊ ምኩራት ቀያ ኤዲሰን ካቫኒ ንተወሳኺት ሓንቲ ዓመት ኣብ ሕቑፋ ክተፅንሕ እኳ እንተፈርመቶ ገና ግን ንነዊሕ ዓመታት ዝጠመተ ኣጥቃዓይ ከም ትደሊ ብተደጋጋሚ ዝግለጽ እዩ ዋንጫ ፕሪምየር ሊግ ንምዕታር ቀንዲ መቕናቕንታት ዝኾና ክለባት ማንቸስተር ሲቲን ቸልሲን ንቐዳማይ መስመረ ንምሕያል ዝገብርኦ ዘለዋ ወፃኢታት ብምዕዛብ ኣብ ሳንቾ ዝገበረቶ 73 ሚልዮን ፓውንድ ወፃኢ ኣካል ዘይምዃኑ ካብ ምግንዛብ ንለውጥ ግሬዝማን ብሌንድሎፍ ክትንሰጠልያ ዝብል ግምት እውን ኣሎ ባርሴሎና ዝሓለፈ ዓመት ኣብ 38 ፀወታት ላሊጋ 38 ሸወታት ተመዝጊቧ ካብ ላዕለዎት 4 ጋንታት ሊግ ዝወድኣ እታ ዝበዝሐ ሸቶ ዝተመዝገባ ነይራ ስለዚ ድማ ሮናልዶ ኮማን ንዳሕርዋይ መስመሩ ንምድልዳል ተኸላኸልቲ ከፈርም ዝሰርሕ ዘሎ ብኣሰልጣኒ ፔፕ ጓርዲዮላ ድሩት ናይ ምፅዋት ዕድላት ክወሃቦ ዝፀንሐ እንግሊዛዊ ራሒም ስተርሊንግ ካብ ማንቸስተር ሲቲ ክወፅእ እኳ ክበሃል ተፀንሐ ሓድሽ ውዕል ንምኽታም ዝርርብ ክጅምር እዩ ዝብል ሓዲሽ ዜና ብጋዜጣ ዘሳን ተጋዊሑ ሰሜን ለንደናውያን ክለባት ኣርሰናልን ቶተንሃምን ነዚ ዝሓለፈ ዓመት ኣብ ካልኣይ እግሪ ኣብ ዝበዝሑ ፀወታት ተቐያሪ ዝኾነን ምስ ምምፃእ ጃክ ግሪሊሽ ተወሲኮ ኣብ ዛጋንታ መፃእብሉን ክበሃል ዝፀንሐ ስተርሊንግ ንምዕዳግ ኣብ ተጠንቀቕ ዝፀንሐ ክለባት እየን ኣብ ዋንጫ ኤሮጳ 2020 ብሉፅ ምንቅስቓስ ዝረኣየን 3 ሸወታት ዘመዝገበን ስተርሊንግ ገና ምስ ሙሉእ ዓቕሙ ዘሎ ጥቃዒ ምዃኑ ዝተገንዘበት ማንቸስተር ሲቲ 2 ዓመት ተሪፎ ንዘሎ ኮንትራቱ ናይ ምብራኽ መደብ ከም ዘለዋ ይንገር ንወኪሉ ኣልዩ ጉዳያቱ ባዕሉ ኣብ ምስላ ዝርከብ ስተርሊንግ ኣብ ቀዳማይ ርክብ ምዛጋንታ ክስማማዕ ከም ዘይከኣለ ትገልፅ ዘሳን ማንቸስተር ሲቲ ኣብ መደብ ኣሰልጣኒ ፔፕ ጓርዲዮላ ምህላውን እታ ጋንታ ብዛዕመተ ውድድር ከም ልማዳ ን4ተ ወናጩ ምዕታር ኣብ ተካይዶ ፈተነ ኣካላ ኮይኑ ክጓዓዝ ከም ትደሊ ንስተርሊንግ ገሊጻትሎ ገና ወዲ 26 ዓመት ተፃወታይ ምዃኑን ብሕጂ ክህቦ ዝኽእል ኣበርክቶን ተዓዚብካ ሲቲ ነዚ ብ2015 ካብ ሊቨርፑል ኣብ መሰራዕተ ፅንቢሩ ኣብ 292 ፀወታት ተሰሊፉ 114 ሸወታት ዝመዝገበ ኣጥቃዒ ምልቃ ዘዋፃ ዘይምዃኑ ዝሰፈሮም ቁፅርታት ንተመክሩ እናገለፁ ዘጠንቅቕዋዮም ስተርሊንግ ምስ ማንቸስተር ሲቲ ብምዃን 3 ፕሪምየር ሊግ ሓንቲ ኤፍኤ ካብን 4 ወናጩ ካረባኦ ካብን ክዓትር ክኢሉሎም ሜሲ ኣባላ ከም ዘይኮነ ብወግዒ ካብ እትፈልጥ ቀዳማይ ፀወታ ዘካየደት ባርሴሎና ንጁቬንቱስ ርቲዓ ህይወት ብዘይዚ ዝገዘፈ ክፋላ ዝነበረ 6 ግዜ ዕውት ባሊንዶኦር ጀሚራቶም ኣብ ነፍሰ ከፍ ክራማት ቅድሚ ምጅማር ዓመተ ውድድር ንዝኽሪ ጁዋን ካምፐር እተካይዶ ውድድር ደገፍታ ወላ እኳ ኣብ ምጅማር ፀወታ ስሜሲ ክፅውዑ እንተጀመሩ ገና ኣብ ሳልሳይ ደቕ ሓድሻት ከዓያ ሆላንዳዊ መንፊስ ደፓይ መሪሕነት ዘተሓዘ ሸቶ ምስ መዝገበ ብሓጎስዮም ፀወታ ጀሚሮሞ ሮናልዶ ዲስጅልዮ ደልኽትን ሞራታን ቅድሚ ዕረፍቲ ፈተነታት ዘካየዱ ተፃወቲ ጁቬንቱስ እኳ እንትንበሩ ንሓላ ውልዳት ባርሴሎና ኔቶ ክሰግሩ ወይከኣሉን በንጻሩ ባርሴሎና ድሕሪ ዕረፍቲ ኣብ 57 ደ ማርቲን ብሬዝዌይት ብዘመዝገባ ካልኢት ሸቶ ንምጅማር ስራሕ ማክሲሚልያኖ ኣሌግሪ ኣደብዚዛቶም ፀወታ ተወዲኡ እናተባህለ ብተስዓ ደ ሪኩፒግ ሳልሰይት ሸቶ ደጊሙ ባርሴሎና 3 ባሎት ዓዊታ ብዘይ ሜሲ ክኽእሉ የ ክትብል ተረኣያ ማክሲሚልያኖ ኣሌግሪን ዝሓለፈ ዓመት 4ይ ደረጃ ሒዛ ዝወድአት ጋንቲኡን ገና ብዙሕ ነገራት ከም ዝተርፎም ካብ ስቴድዮም ያሃን ክሩፍ ተረዲኦም ወፂኦም
ابي مودات ارجنتيناوي اطقعي ليونيل ميسي تمار سنبت النبي عون بارسيلونا دحر مفناو لومسونينا باريس تقعي زو حكم الناوي مرمرات كايد مخانون نس بي اس جي كم زي تنبرن زبز حما عكنا زينا يقل تسالوا غازيت اتات فرنسا بي اس جي نسوني نايفل تاور نميسي مقبل سنة سرعات كتقبر الله ابي من محدار كتما باريس ريزرف غيرا كم زلا يقل تسام ولاقوا مس بارسيلونا قدمي بوقع مزرابو نس بي اس جي وقعوا ركبات كم زي فتس ما يزقلس انتخونا وكيلون ولادي ان جورجيغن كل مسرحات كم زي تسقف فون اتاكلب نحكم الناو من مراز تتساوتاي ترايت تسبك كم زلاني زين القرم بارسيلونا عقل تسبت زي كوينو بمقدي طبقة بلا نمس غارميسي نا بي اس جي كتعاكتو تكايدو لا تباهي لزقل سرحوتي تعوتو اللي كونان زي خبركم تخطاتلتنا تحستو على توزينا سبورتا بزي فتس امنالو نابكت سألي الرخبنا سسنايم Walking alone, the streets are empty. The only thing I can see is my own silhouette. Only thing I can see is my own silhouette. I'm getting stronger, step by step. The clock is ticking, but there's no time for me.